ሰላም፣ ከመይ ቀኒኹም ዝኸበርኩም ተዓዘብቲ? ኣብ ዝሓለፈ ሰሙን ናይ ዝተዘርግሓ ጋዜጣታት ሓዳስ ኤርትራ፣ ኤርትርያ ኣልሓዲሳ፣ ኤርትርያ ሓዳስን ኤርትርያ ፕሮፋይልን ኣተኪራ እትዳሎ መደብ ዳህሳስ ሕትመት ሒዝናልኩም ቀሪብና ኣለና። ኣብ ዓምዲ ጥዕና ኣብ ህጻናት ብዛዕባ ዘጋጥም ሕማም ሽኮር መረዳእታ ሰፊሩ። ሕማም ሽኮር ብደረጃ ዓለም ካብ ግዜ ናብ ግዜ ብብዝሒ ይረኣዩ ካብ ዘለዉ ዓይነት ሕዱር ሕማማት ሓደ እዩ። እዚ ሕማም እዚ መዓልታዊ ጥንቃቐን ክንክንን ዘድልዮ ሕማም እዩ። ስለዚ ነዚ ሕማም እዚ ንምክትታል ብደረጃ ዓለም ዝግበር ወጻኢታት እናዛየደ ይኸይድ ምህላው መጽናዕትታት የመልክቱ። ኣብ ህጻናት ብዝለዓለ ደረጃ ዝረአ ዓይነት ሕማም ሽኮር ብቐዳማይ ዓይነት ሕማም ሽኮር ዝፍለጥ እዩ። እዚ ሕማም እዚ ኣብ ኣህጉርና ኣፍሪቃ ኣብ ዝሓለፉ 10 ዓመታት ኣብ ክሊ ዕድመ ትሕቲ 5 ዓመት ኣብ ልዕሊ ዝርከቡ ህጻናት ብሓሙሽተ ዕጽፊ ወሲኹ ይርከብ። እዚ ማለት ኣቐዲሙ ካብ 1000 ሰባት ኣርባዕተ ግዳያት ናይቲ ሕማም ዝርከቡ ዝነበሩ ናብ 20 ግዳያት ካብ 1000 ሰባት ደይቡ ከም ዘሎ ይንገር። ተርእዮ ቀዳማይ ዓይነት ሕማም ሽኮር እናዓበየ ይኸይድ ከም ዘሎ ሕክምናዊ ጸብጻባት የመልክቱ። ኣብዚ ግዜ እዚ ሓደ ካብ 400 ሰባት ማለት 0.25 ሚእታዊት ምዃኑ እዩ በዚ ሕማም እዚ ናይ ምጥቃዕ ተኽእሎ ከም ዘሎ ይንገር። እቲ ሕማም ኣብ ኣደ ወይ ኣብ ኣቦ ምስ ዝህሉ ኣብቶም ዝውለዱ ህጻናት እቲ ሕማም ክምዕብል ዘለዎ ተኽእሎ ካብ 1 ክሳብ 8 ሚእታዊት ይበጽሕ። ብ15 ዕጽፊ ይዛይድ ማለት እዩ። ክልቲኦም ወለዲ በቲ ሕማም ዝተለኽፉ ምስ ዝኾኑ ድማ እቶም ካብኦም ዝውለዱ ነቲ ሕማም ከማዕብሉ ዘለዎም ተኽእሎ 30 ሚእታዊት ክበጽሕ ይኽእል። እዚ ይኹን እምበር 85 ሚእታዊት ሕማም ሽኮር ዘማዕብሉ ህጻናት ዝኾነ ካብ ወለዶም ሕማም ሽኮር ዘይብሎም እዮም። ተመረቕቲ መበል 37 ዙርያ ሳዋ ኣእምሮኣዊ ብቕዓት ንኸጥርዩ ከም ዘኽኣለቶም ገሊጾም። ምስ ተመረቕቲ ዝተኻየደ ቃለ መሕተት ኣብ ጋዜጣ ሓዳስ ኤርትራ ንረኽቦ። ስእላዊ መግለጺ ምዝዛም መበል 37 ዙርያ ሃገራዊ ኣገልግሎት። ኣብ ዓምዲ ሸባብ ንኡስ ዓምዲ ሕቶ ሸባብ እንታይነት ሕማም መርዘን፣ ተጠቃምነት መድሃኒት ሕማም መርዘን፣ ሕማም መርዘን ዘለዎም ሰባት ክኽተልዎ ዝግብኦም ናይ መንብሮ ሜላታት፣ ሰፋሕትን ሓገዝትን መረዳእታታት ብዛዕባ ሕማም መርዘንን ሜላታት ምጉዳል ሳዕቤናቱን ብሰፊሑ ተዘርዚሮም። ኣብ ዓምዲ ባህልን ስነ ጥበብን ሃብታም ምስላታትና መሰልቲ ይስእን ከይህሉ ዝብል ዛዕባ ተኣንጊዱ። ዕላል ምስላን መሰልትን ቀንዲ ዛዕባና እዩ። ፈጺሞም ዘይምስሉ ምስላ ናይ ሕማቓት ሃካያት እዩ ዝብሉ በቲ ሓደ፣ ሓይሊ ምስላ ዝፈልጡን ብግብሪ ዘንጸባርቕዎን ድማ በቲ ካልእ ሕብርና ብዙሕ እዩ። በዚ ኮይኑ በቲ ምስላ ዓሚቕ መልእኽቲ ብዝተመርጸ ውሑድ ቃላት ምግላጽ እዩ። ዓሚቕ መልእኽቲ እንተዘይብልካ ንዘይምህላውካ ብምስላ ጥራይ ክትክውሎ ኣይትኽእልን ኢኻ። ኣብኡ እዩ ድማ እቲ ጸገም ዝፍጠር። ኣብ ፎኪስ ሓሳብ ዓቢ ምስላ ደርቢኻ ረዚን ሓሳብ ከተምስሎ ኣብ ምፍታን። ኣብ መንጎ ዘረባ ኣብ ልክዕ ቦትኡ ምስላ ምስ ተመሰለ እዩ ህድኣትን ርግኣትን ዝፈጥር። ነቲ ክበሃል ዝጸንሐ ወይ ዝተደለየ ድማ ኣነጽር ኣቢሉ ይቕርቦ ይርከቦ። ኣብ ዓምዲ ሓሳባት ውሽጣዊ ብርሃን ብዝብል ህጻናት ማይ ጨብረቕ ክብሉ፣ ወለድን ኣሕዋትን ማይ ኣይትሓዝ ክብሉ፣ ኣብ ስድራ ቤት ዘሎ ምርብራብ ኩልና ንፈልጦ እዩ። ስለምንታይ እዮም ግን ህጻናት ክሳብ ክንድኡ ማይ ዝፈትዉ? ተፈጥሮኣዊ ኣቃውማ ናይ ማይ ማለት ኩነተ ህላወ ፈሳሲ ንህጻናት ኣዝዩ ዝገርሞም። ከም ማይ ገይሩ ዝድንጽዎምን ዝምስጦምን ነገር የለን። ከም ሓደ ድሩቕ ነገር ክድህስስዎን ክጭብጥዎን ይደልዩ። ክጭብጥዎ ግን ኣይክእሉን። ቅርጺ የብሉን። ሕብሪ የብሉን። ከም ድሩቕ ነገር ንሓድሕዱ ኣዝዩ ዝተጣበቐ ኣይኮነን። ብኣንጻሩ እውን ዝተበታተኸ ኣይኮነን። ብርግጽ ድማ ከምዚ ዓይነት ኩነተ ህላወ ፈለማ ንዝዕዘቦ ዘየገርም ኣይኮነን። በዚ ተምሳጥን ምግራምን እዚ ድማ ህጻናት ምሉእ መዓልቲ ማይ ጨብረቕ ክብሉ እንተወዓሉ እውን ኣይመንውዎን እዮም። ህጻናት ባሕሪ ክርእዩ እንከለዉ ዝፈጥረሎም ተምሳጥን ምግራምን ንምግማቱ ኣየጸግምን። ካብ ከተማ ውጽእ ኢሎም ኣብ በረኻ፣ ዓበይቲ ጎቦታት፣ ዓሞቕቲ ስንጭሮታት፣ ነዋሕቲ ኣጻድፍ፣ ሰጥ ዝበለ ሰፊሕ ጎልጎል፣ ወሓዚ ማይ፣ ዓበይቲ ግራብ፣ ልሙዕ ሳዕሪ ዘለዎ ሸኻታት ክርእዩ እንከለዉ ዝስምዖም ባህታን ሓጎስን መዳርግቲ የብሉን። ኣብ እንስሳታት ዘለዎም ፍቕሪ እሞ ኸኣ ሕሉፍ እዩ። ብሓጺሩ፣ ሰብ ኣብ ግዜ ህጻንነቱ ካብ ብሰብ ሰርሖ ነገራት ብተፈጥሮ እዩ ዝምሰጥን ዝሕጎስን ተጠቒሱ። ኣብ ዓምዲ ስፖርት ሄኖክ ምሉብርሃን ኣብ ቻይና ተዓዋቲ ብጫን ቀጠልያን ማልያ ክኸውን በቒዑ። ሊግ ዓንሰባ ብዓወት ጋንታ ዓንሰባ ተዛዚሙ። ሃገራዊ ፌደሬሽን ኩዕሶ እግሪ ኤርትራ ስትራቴጂያዊ ውጥን ኩዕሶ እግሪ ደቂ ኣንስትዮ ኣበጊሱ ተሓቢሩ። ሪፖርታጅ መመረቕታ 37 ዙርያ ሃገራዊ ኣገልግሎት ኣብ ጋዜጣ ኤርትርያ ኣልሓዲሳ ቀሪቡ። ስእላዊ መግለጺ መመረቕታ 37 ዙርያ ሃገራዊ ኣገልግሎት። ኣብ ዓለማዊ ዛዕባ ኣብ ማሕበራዊ መራኸቢታት ኣብ ዝሓለፈ ሳምንታት ኣብ ኤውሮጳ ካብ ዝተራእዩ ዓበይቲ ናይ ስለያ ስርሒታት ሓደ ዝኾነ ብቫይረስ ቴሌፎን ዝግበር ናይ ምጽንጻን ተግባራት ኣብ ስጳኛ ከም እተኸሽሐ ምንጭታት ክሕብሩ ቀንዮም ነይሮም። ኣብታ ሃገር ኣብ እትርከብ ካታላን እትበሃል ግዝኣት ምስ ማእከላይ መንግስቲ ምቅሕሓር ዘለዎም ፖለቲከኛታት ንልዕሊ 2 ዓመት ብመጸናጸኒ ቫይረስ ክትትል ክግበረሎም ስለ ዝጸንሐ ናብ ኣብያተ ፍርዲ ይመላለሱ ምህላዎም ተቓሊሑ። እቶም ኣብ ቴሌፎናቶም ሰሊኹ ክኣቱ ብዝተገብረ ቫይረስ ዕለታዊ ምንቅስቓስ ህይወቶም ን2 ዓመት ዝኣክል ኣብ ቁጽጽር ካልኦት ኣትዩ ዝጸንሐ 65 ፖለቲከኛታት ነቲ ናይ ስለያ ቫይረስ ንዝሰንዐ ትካል እውን ከሲሶም ኣለዉ። እዚ ብናይ እስራኤል ትካል ዝተሰንዐ ፔጋሰስ ዝተባህለ ናይ ስለያ ቫይረስ ኣብ ስጳኛ ጥራይ ዘይኮነስ ኣብ ካልኦት ሓያሎ ሃገራት ዓለም ክሳብ ላቲን ኣሜሪካ እውን ተዘርጊሑ ኣሎ። እዚ ናይ ስለያ ቫይረስ ተጻይ ፖለቲከኛታት ንሓድሕዶም ዝጸናጸንሉ ጥራይ ዘይኮነስ መተሃላለኽቲ ሰብ ዋኔን ይኹኑ ኣፍረይቲ ሓደስቲ ምህዞታት እውን ፍልጠትን መኽሰብ ዕዳጋን ዝሰራርቕሉ ዲጂታል ናውቲ እዩ። ፔጋሰስ ማለት ኣብ ጽውጽዋይ ግሪኻውያን መንገብገብ ዘለዎ ሰማየ ሰማይ ዝበርር ፈረስ ማለት እዩ። ነዚ ናይ ስለያ ናውቲ ዝሰርሐ እስራኤላዊ ትካል ሽበራን ገበንን ንምክልኻል ከም እተሰርሐ እኳ እንተገለጸ፣ ኣብ ኢድ ገበነኛታት እንተኣትዩ እውን ኣብ ዘይተሓስበ መዓላ ክውዕል ይኽእል ማለት እዩ። ፔጋሰስ ካብ ርሑቕ ተላኢኹ ናብታ ዝተደለየት ስልኪ ኣልቦ ቴሌፎን ይኣቱ። በዓል ሞባይል ንፔጋሰስ ከበጋግስ ከም ካልኦት ቫይረሳት መልእኽቲ ምጥዋቕ ኣየድልዮን። እቲ ናውቲ ስለያ ብትእዛዝ ዋናታቱ ኣብታ ሞባይል ይትከል፣ ደብዳቤታት የንብብ፣ ኣብ ማህደራት እታ ሞባይል ፈተሻ የካይድ፣ መሕለፊ ቃል ማለት ፓስዎርድ ይሰርቕ፣ ዋና ሞባይል ዝተንቀሳቐሶ ቦታ ይምዝግብ፣ ድምጽን ቪድዮን ይቐድሕ፣ እናቐድሐ ኸኣ ይልእኽ። ኣብታ ሞባይል ዝተኸፍቱ መዋደዲታት ማለት ኣፕሊኬሽናት ይፍትሽ። ዝኣከቦ ሓበሬታ ድማ ናብቶም ዝለኣኽዎ ዋናታቱ የሰጋግር። ኣብ ዓምዲ ማሕበራዊ ዕቤት ውላድ ዝደልን ወላዲ ዝደልን እንክራኸቡ ኣየገርምን ዶ? እቲ ሓደ ውላድ ዝደሊ ክነሱ የግዳ ውላድ ስኢኑ ቤቱ ሕልምልም ክትብል እንከላ፣ እቲ ወላዲ ዝደሊ ድማ ጸግዒ ዝኾነ ስኢኑ ህይወቱ ክትጽልምቶ፣ ነዞም ክልተ በብወገኖም ዝሰቓዩ ዘለዉ ወገናት ኣተኣሳሲሩ ንሓድሕዶም ክተሓጋገዙ ዝገብር ድልድልከ ይህሉ ዶ? ኢልና እንተሓቲትና፣ ዕድመ ንኤርትራውነትና ኣብ ሃገርና ባህልናን እምነትናን ዝሰረቶም ብዙሓት ድልድላት ኣለዉ። እዛ ቀዳመይቲ ድልድል ነቶም ኣብ መቕርቦም ዘኽተማት ዘለውዎም ውላድ ዝሰኣኑ ሰባት ወይ እውን ነቶም መበቆሎም ዝተፈልጠ ዘኽተማት ቆልዑ ጥራይ እትራኸብ እያ። ነቶም ካብ መቕርቦም ዝእለ ቆልዓ ዘይብሎም ውላድ ዝሰኣኑ፣ ብኻልእ ወገን ድማ ነቶም ኣብ ኣብያተ እምነታት፣ ጎደና፣ ኣብ ኣፍ ደገ ገዛ ተራሕሪሖም ዝተረኽቡ መቕርቦም ዘይፍለጡ ኣብ ትካላት መናበይ ዘኽተማት ዝርከቡ ቆልዑ እተራኸብ ድልድል ከ ደኣ እንታይ ትኸውን ክንብል መሰረታዊ እዩ። እዚ ካልኣይ ድልድል ወለዲ ንዘይብሎም ህጻናት ብምዕባይ ሰናይ ክገብር እየ። ኩሎም ኣብ ኤርትራ ዘለዉ ዘኽተማት ደቂ ሓፋሽ ሓገዝና ይጽበዩ ኣለዉ እሞ ቀልጢፈ ግቡኣይ ክገብር ካብ ዝብል ሕልና ዝብገስ ብውዕልን ብውሳነ ቤት ፍርድን ሕጋውነት ለቢሱ ናይ ሕጊ ውላድ ዝሰኣነ ናይ ሕጊ ውላድ ነቲ ወላዲ ዝሰኣነ ድማ ናይ ሕጊ ወላዲ ንኽረክብ ዘብቅዕ መስርሕ ጡብነት ማለት ኣዳፕሽን ዝበሃል እዩ። ምስ ካልኦት ሃገራት ብምንጽጻር ኣብ ሃገርና መብዛሕትኦም ቆልዑ መቕርብን ቤተሰብን ሓላፍነት ስለ ዝወስዱሎም ኣላይ ዝሰኣኑ ዘኽተማት ክትረክብ ኣጸጋሚ እዩ። ነቶም ዝተራሕርሑ እሞ ኣብ ትሕቲ ጽላል ሚኒስትሪ ዕዮን ማሕበራዊ ድሕነትን ዝእለዩ ብኣጻብዕ ዝቑጸሩ ዘኽተማት ግና ሕጋዊ ውዕል ጡብነት ብምፍጻም ደቅና ብምግባር መጻኢኦም ብምብራህ ኣብ ዝብጻሕ ኣብጺሕና መብራህቲ ቤትና ክንገብሮም ከም እንኽእል ኩሉ ዜጋ ክፈልጦ ኣገዳሲ እዩ። ኣብ ዓምዲ ቃለ መሕተት ደራሲ ቴድሮስ ምሕረቱ ስራሕ ምርምርን መኹባዕትን ሓደ ምዃኑ ገሊጹ። ኣብ ዓምዲ ልቦናን ፍልስፍናን መበል ካልኣይ ክፋል ዕላማ ህይወት፣ ገለ ብኣካል እንፈልጦም ሰባት ዓሚቕ ስምዒት ዕላማ ህይወት ዘለዎም ክኾኑ ይኽእሉ እዮም። ገለ ሰባት ህይወቶም ትርጉም ከም ዘለዎ ንኸረጋግጹ ብዙሕ ጻዕርታት ይገብሩ። ንሳቶም ህጻናት ናይ ምንባብ ባህሊ ንኸጥርዩ ይምህሩ፣ ኣነቓቓሒ ስነ ጥበብ የፍርዩ፣ ኣብ ናይ ደምን ካልእን ልግሲ ብወለንታ ይሳተፉ፣ ኣብ ከባብያዊ ጽሬት ወይ ምትካል ፈልሲ ገረብ ብወለንትኦም ይሳተፉ፣ ንጠዋሪ ዘይብሎም ሽማግለታት ወይ ናይ ኣእምሮ ሕሙማት ኣብ ምሕጋዝ ዓቕሞም የበርክቱ። እዞም ከም እዚኦም ዓይነት ሰባት ንኽእለቶም፣ ተውህቦኦም፣ ውዕዉዕ ስምዒቶም ተጠቒሞም ኣብ ዓለምና ገለ እወታዊ ለውጢ ንምምጻእ ክሳብ ዝከኣሎም ጻዕሪ ይገብሩ። ብኡ መጠን ከኣ ንዕላማ ህይወቶም ከነጽሩ ብዙሕ ክጽገሙ ኣይትሪኦምን ኢኻ። ዕላማ ህይወትካ ምንጻር ብዙሕ ረብሓ እዩ ዘለዎ። ብርክት ዝበሉ ስነ ፍልጠታውያን መጽናዕትታት ከም ዘነጽርዎ ዘለዉ፣ ዕላማ ህይወት ምስ ጽቡቕ ጥዕና፣ ነዊሕ ዕምሪ ምስትምቓር ወላ እውን ምስ ቁጠባዊ ዓወት ይተኣሳሰር እዩ። ንኽእለትካን ካልእ ዓቕምኻን ተጠቒምካ ንኻልኦት ሰባት ብምሕጋዝ ኣብ ዕላማ ህይወትካ ዝፈጥረልካ ጽቡቕ ስምዒት ብቐሊሉ ዝግለጽ ኣይኮነን። ሪፖርታጅ ስነ ስርዓት መመረቕታ ኮሌጅ ስነ ፍልጠት ማይ ነፍሒ ቀሪቡ ኣሎ። ኣብ ዓምዲ ዳየሪ ጉዕዞ ናብ ሰኒ ዓቦት ካልኣይ ክፋል ትጉሽተተይ ዝያዳ ነበር ዝብሉ ትሕዝቶታት ዳየሪ ይጸንሑና። ሪፖርታጅ መመረቕታ 37 ዙርያ ሃገራዊ ኣገልግሎት ኣብ ጋዜጣ ኤርትርያ ሓዳስ ቀሪቡ ኣሎ። ኣብ ዓምዲ ደልኣባብ መበል ሻብዓይ ክፋል ትሕዝቶ ታሪኻዊ ዛንታ ኦበር ወሆሚ ይትጸንሓና። ኣብ ዓምዲ ዓማር ሓላፊ ጨንፈር ትምህርቲ ንኡስ ዞባ ማይ ዓይኒ መምህር ጣዕመ ፍትዊ ኣብታ ንኡስ ዞባ ተሳታፍነት ኣብ መኣዲ ትምህርቲ ዕቤት ከም ዘርኣየ ገሊጹ። ምስ ተመረቕቲ መበል 37 ዙርያ ሃገራዊ ኣገልግሎት ዝተኻየደ ቃለ መሕተት ይጸንሓና። ኣብ ዓምዲ ዕንጃረ ኣብ ንኡስ ዞባ ሰልዓ ብመደብ ትምህርቲ ንዓበይቲ ተማሂረን ኣብ ዝለዓለ ደረጃ በጺሐን ሞያ ሰኒቐን ህዝበን ኣብ ምግልጋል ምስ ዝርከባ ደቂ ኣንስትዮ ዝተኻየደ ቃለ መሕተት ንረክብ። ኣብ ዓምዲ ፍሬካደም ካልኣይ ክፋል ዕላማ ስትራቴጂ ንእሽቶን ኣፍራይትን ግራት ተዳሲሱ። ኣብ ዓምዲ ሸባብ ሕልምኻ ኣብ ምግሃድ ዝሕግዙ ምኽርታት ኣገዳስነትን ጥቕምን ኣካላዊ ምንቅስቓስ ብሰፊሑ ተገሊጾም። ኣብ ዓምዲ ምህሮ ወተርብየት ዝተፈላለዩ ልቦና ሓዘል ብሂላትን ምስላታትን ቀሪቦም። ኣብ ሪፖርታጅ መመረቕታ ኮሌጅ ስነ ፍልጠት ማይ ነፍሒ 291 ተምሃሮ ብዲግሪ ከም ዝተመረቑ ተገሊጹ። ስእላዊ መግለጺ መመረቕታ 37 ዙርያ ሃገራዊ ኣገልግሎት። ኣብ ዓምዲ ስፖትላይት ኣብ ሕክምና ዓይኒ ተበጺሑ ዝርከብ ምዕባለታት ተዳህሲሱ። ኣብ ዓምዲ ካልቸር ኤንድ ኣርትስ ኣፐርቲቮ ኢታልያኖ ባህላዊ ኣብ ኣዳራሽ ኦፔራ ኣስመራ ብጉጅለ ባህሊ ኢጣልያ ዝቐረበ ምርኢት ኮንሰርት ተኣንጊዱ። ኣብ ዓምዲ ሪፖርታጅ ሓድሽ ወለዶ ሃነጽቲ ሃገር ብዝብል ጸብጻብ መመረቕታ መበል 37 ዙርያ ሃገራዊ ኣገልግሎት ቀሪቡ። ኣብ ዓምዲ ኪው ኤንድ ኤ ኣብ ህዝባዊ ጥዕናን ስርዓተ መግብን ኣመጋግባን ንዕቑዳት ተጨባጢ ዕማማት ዘሰላሰለት ዶክተር ኣዜብ ፍስሃየ ትሕዝቶ ሌላ ይጸንሓና። ሓጺር ታሪኽ ህይወት ገዲም ሓርበኛ ተጋዳላይ ኣምባሳደር መሓመድ ዑመር ማሕሙድ ሑመድ ሼኽ ኣብ ስነ ስርዓት ቀብሩ እተነበበ ሰፊሩ ኣሎ። ስእላዊ መግለጺ ስነ ስርዓት ቀብሪ ኣምባሳደር መሓመድ ዑመር ማሕሙድ። ኣብ ዓምዲ ሓሳባት መበል 55 ክፋል ሕብረተሰብ ካበይ ናበይ ብኸመይ? ቀዳማይ ዜጋታት ንሓለዋ ጥዕና ከም ቀዳማይ ናይ ቀዳምነታት እዮም ዝርእይዎ። በዚ ኸኣ ንጥዕና ዝምልከት ፖሊሲ መንግስቲ ደቂቕ ምክትታል እዩ ዝግበረሉ። ካልኣይ ብዙሓት ግደ ዘለዎም ማለት ስቴክሆልደርስ ኣብ መንጎ ተጠቀምትን ማለት ህዝቢ፣ ሕሙማት፣ መንግስታዊ ፋይናንስን ከም ባጀት ሓለዋ ጥዕና ኢዶም ስለ ዘእትዉ። ግደ ዘለዎም ማለት ዓደግቲ ንኣብነት ሚኒስትሪ ጥዕና፣ ትካላት ማሕበራዊ ድሕነት፣ ማሕበራዊ ኢንሹራንስ፣ ታሕተዎት ጽፍሕታት መንግስቲ ወዘተ። ዝተፈላለዩ ኣቕረብቲ ኣገልግሎት ንኣብነት ሆስፒታላት፣ ክሊኒካት፣ ሓኻይም ወዘተ፣ ኣቕረብቲ መድሃኒት፣ ምርመራን መሳርሕታትን፣ ንኣብነት ኣፍረይቲ መድሃኒት፣ ላቦራቶሪታትን ወዘተ የጠቓልል። ኣብ ሃገራት OECD ኣሰራርዓ ባጀት ሓለዋ ጥዕና ኣዝዩ ዝፈላለ እዩ። እዚ ዝኾነሉ ቀንዲ ምኽንያት ከኣ ምስ ታሪኽ ኣቃውማ ሓለዋ ጥዕና ዝተተሓሓዘ እዩ። ኣብተን ኣገባብ ሃገራዊ ሓለዋ ጥዕና ዝኽተላ ሃገራት ከም ብሪጣንያ ዝኣመሰላ፣ ሓለዋ ጥዕና ሓደ ካብ ክፋላት መንግስታዊ ባጀት እዩ። ኣብተን ከም ናይ ጀርመን ዓይነት ማሕበራዊ ሓለዋ ጥዕና ዘማዕበላ ሃገራት ከኣ፣ ሓለዋ ጥዕና ብማሕበራዊ ክፍሊት ማለት ሶሻል ኮንትሪቢዩሽንስ ዝምወል፣ ብነብሱ ዝኸኣለ ትካል ዝምራሕ ኮይኑ፣ ክፋል መንግስታዊ ባጀት ኣይኮነን። ኣብ መብዛሕትአን ሃገራት OECD ወጻኢታት ሓለዋ ጥዕና ብኸፊል ክፋል ባጀት ማእከላይ መንግስቲ ኮይኑ፣ ንእሽቶይ ክፋል ካብ ጠቕላሊ ወጻኢ ሓለዋ ጥዕና እዩ ይርከቦ። ኣብ ዓምዲ ሸባብ ስነ ጥበብን ነቐፌታዊ ኣተሓሳስባን ዝብል ዛዕባ ብስነ ጥበባዊ መለስ ንጉሰ ኣብ ኣዳራሽ ዳዕሮ ዝቐረበ ትሕዝቶ ተኣንጊዱ ኣሎ። ኣብ ዓምዲ ስድራ ቤት ሓሶትን መጻምድትን ኣብ ትሕቲ ዝብል ኩሉ ሰብ በብእዋኑ ይሕሱ እዩ። ስምዒታት ካልኦት ሰባት ንምሕላውን ዝምድናኻ ንምርግጋእን ሓሶት ክዝረብ ይስማዕ እዩ። በዚ ኾነ በቲ ግን ሓሶት ሳዕቤኑ ርዱእ ስለ ዝኾነ ካብ ህይወትናን ናብራናን ከነወግዶ ጥራይ እዩ ዘለና። ጽሑፍና ኣብ መንጎ መጻምድቲ ንዝፍጠር ሓሶት ዝምልከት ኮይኑ ብኸመይ ካብ ህይወትና ነወግዶ ገለ ሓጋዚ ሓሳባት ንምሃብ እዩ። ኣብ ባህልና ሓሲኻ ዕረቕ ዝብል ምስላ ኣለና። እዚ ግን ዘይትርጉሙ ክንህቦ ኣይግባእን። እናሓሰኻ ንበር ወይ እናሓሰኻ ተመላለስ ንምባል ከም ዘይኮነ እውን እንርድኦ ሓቂ እዩ። እንታይ ደኣ ነቲ ኣብ መንጎ ክልተ ሰብ ተፈጢሩ ዘሎ ጸገም ንምህዳእ፣ ነቲ ሓቂ ሓቢእካ ነቶም ተባእስቲ ወገናት ንምዕራቖም ዝዓለመ እዩ። ስለዚ ገለ ግዜ ነቲ ዘሎ ሰላም ንምዕቃብ ወይ ስምዒት ናይ ሰብ ከይጉዳእ ብምሕላይ ሓሲኻ ከም ዝዝረብ እዩ ዝሕብረና እዚ ምስላ ዓድና። ዝተዘርበ ሓሶት ግን ይዕበ ይንኣስ ቀልጢፉ እንተዘይተኣሪሙ ቀታሊ ምዃኑ ዘይተርፍ ሓቂ እዩ። ኣብ ዓምዲ ቁጠባን ዋኒንን መበል ካልኣይ ክፋል ትሕዝቶ ቁጠባዊ ዕቤት ንምርግጋጽ ተመራጺ ጽላት ኣሎ ዶ ቀሪቡ። ኣብ ዓምዲ ልምዓት ማዕረቲ ዝትከል ፈልሲ ዝኹስኮስ ዘሎ ባህሊ ብዝብል ኣግራብ ሱር ኩሎም ህይወታውያን ጸጋ ናይዚ ዓለም ምዃኖም ዝስሕቶ ሰብ የለን። ስለ ዝኾነ ብዘይ ኣግራብ ኣብዛ ምድሪ ክነብር ዝኽእል ዝኾነ ህይወታዊ የለን። በዚ መንገዲ እዚ ኣግራብ ኣብ ኣነባብራ ህይወታውያን ተዛማዲ ሚዛን ኣብ ምሕላውን ምዕቃብ ዓቢ እጃም ኣለዎም። ብዘይካዚ ብዙሕነት ስነ ህይወታውያን ዝዕቀብ እውን ብህላወ ኣግራብ እዩ። ካብዚ ብምብጋስ እምበኣር እዛ እንነብረላ ፕላኔት ምድሪ ብዘይ ኣግራብ እንታይ ምመሰለት ክግመት ዝከኣል እዩ። ጥቕሚ ኣግራብ ተዘርዚሩ ዝውዳእ ኣይኮነን። መግቢ ሰብን እንስሳታትን፣ መጽለሊ፣ መስርሒ ዝተፈላለዩ ናውቲ፣ ምዕቃብ ሓመድን ማይን፣ መዕቆቢ እንስሳታት፣ ጸዓት፣ መስርሒ መራኽብ፣ ብቐንዱ ድማ ግርማ መሬት ኣብ ምሕላው ወዘተ። ኣብ ምንታይ ከ ዘይውዕሉ? እዚ ስለ ዝኾነ ድማ እዩ ዓለምና ኣብዚ ዘለናዮ መዋእል ብሰሪ ብርሰት ኣግራብን ንሱ ዘስዓቦ ዕንወትን ናብ ሓደገኛ ኩነት እተምርሓሉ ኣብ ዘላ ግዜ ደቂ ሰብ ናብ ምግራብ ክቀዳደሙ ዝረኣዩ ዘለዉ። ኣብ ሃገርና እውን እንተኾነ ድሕሪ ናጽነት ብቐዳምነት ክዕመሙ ካብ ዝተበጋገሱ ሓደ መስርሕ ምግራብ ምፍዋስ ዝባደመ መሬት ሃገርና እዩ። እዚ ድማ ብክረምታዊ ማእቶት ተምሃሮን ካልእ መንገድታትን ተበጋጊሱ። እዚ መደብ ብኸምዚ ዝተጠቕሰ ካብ ዝብገስን ክስርሓሉ ካብ ዝጅምርን 30 ዓመት ኣቑጺሩ ኣሎ። ኣብ ዝተጠቕሰ ዓመታት እቲ ናይ ምግራብ ምዕቃብ ሓመድን ማይን ብስፍሓት ከም እተሰላሰለ ይፍለጥ። እቲ ናይ ምግራብ ስራሕ ብደረጃ መንግስቲ ዓቢ ኣቓልቦ ተዋሂብዎ ብሚኒስትሪ ሕርሻን በዓል ስልጣን ገረብን እንስሳ ዘገዳምን እናተመርሐ ክስርሓሉ ጸኒሑን ኣሎን። ብውጽኢት ናይዚ ድማ ሓያሎ ግርማ ትርኢቶም ዝተቐንጠጡን ዝባደሙን ከባቢታት ሃገርና ናብ ቀደም ግርማኦም ትርኢቶምን ክምለስ እንዕዘቦ ዘለና ተርእዮ እዩ። ማዕረ ማዕሪኡ ብዓይነትን ቁጽርን ሃዲሞም፣ ኣረ ገለ እውን ጨሪሾም ጠፊኦም ዝነበሩ እንስሳታት ዘገዳም ክቀላቐሉ ጀሚሮም ምህላዎም ጸብጻባት ዝምልከቶም ኣካላት የነጽሩ። የግዳስ፣ ምግራብ ንመንግስቲ ወይ ነቲ ብቐጥታ ዝምልከቶ ኣካል ጥራይ ዝግደፍ ኮይኑ ክረአ ዘይብሉን፣ ብመንጽሩ ንነፍሲ ወከፍ ሰብ ዝምልከት ብምዃኑ፣ ናይ ኩሉ ተጠቃሚ ዕቱብ ተበግሶን ተገዳስነትን ይሓትት። ብመንገዲ ኣብያተ ትምህርቲ፣ መንግስታውያን ትካላት፣ ኣብያተ ሃይማኖት፣ ኮማት፣ ሓምላይ ክለባት ወዘተ ኣቢሉ ዝሰላሰል መስርሕ ምግራብ ተስፋ ዝህብን ኣንፈት ግርማ ገጽ መሬትና ዝመልስን ኮይኑ ኣሎ። ንምስፍሑ ድማ ናይ ነፍሲ ወከፍ ዜጋ ተበግሶ ይሓትት። ተጠቒሱ። ሪፖርታጅ ስነ ስርዓት ቀብሪ ኣምባሳደር መሓመድ ዑመር ማሕሙድ ኣብ ጋዜጣ ኤርትርያ ኣልሓዲሳ ሰፊሩ ኣሎ። ኣብ ዓምዲ ኣልኡስራ ውዕሎ ተምሃሮ ካልኣይ ደረጃ ቤት ትምህርቲ ደንበ ሰምበል ምስ ተኣለይቲ ሕክምና ኣእምሮ ሆስፒታል ቅድስቲ ማርያም ይጸንሓና። ስእላዊ መግለጺ ስነ ስርዓት ቀብሪ ኣምባሳደር መሓመድ ዑመር ማሕሙድ። ኣብ ዓምዲ ጥዕና ዝናብን ሕማም ጉንፋዕን ኣብ ትሕቲ ዝብል ዝናብ ኣብ ዝወቕዓሉ ወቕቲ እቲ ዝፍጠር ኩነታት ኣየር ልዑል ራህዲ ዘለዎ ብምዃኑ ንሕማም ጠንቂ ዝኾኑ ዝተፈላለዩ ተህዋስያን ብቐሊሉ ክራብሑ ይኽእሉ። ምስ ስርዓተ እስትንፋስ ምትእስሳር ብዘለዎም ሕማማት ብፍላይ ብቐሊሉ ተጠቃዕቲ ክንከውን ድማ ንኽእል። ጉንፋዕ፣ ኢንፍሉዌንዛ፣ ኒሞንያ፣ ብሮንካይት ወዘተ ገለ ካብቶም ምስ ዝናብ ብቐሊሉ ዝላብዑ ዓይነት ሕማም ስርዓተ እስትንፋስ እዮም። ካብ ግዜ ዝናብ ግቡእ ጥንቃቐን ምቅርራብን ምስ እንገብር ብዝኾነ ካብዞም ልዒሎም ዝተጠቕሱ ሕማማት ክንጥቃዕ ዘለና ተኽእሎ ዝተሓተ እዩ ዝኸውን። ኣብ ከምዚ ወቕቲ ወለዲ ኣብ ልዕሊ ህጻናት ደቆም ግቡእ ምክትታል ከም ዘድልዮም ክዝንግዑ የብሎምን። ጉንፋዕ ብቫይረስ እዩ ዝስዕብ፣ ብዛሕሊ ወይ ብዝናብ ኣይኮነን። ይኹን እምበር ንነዊሕ ሰዓታት ንዛሕሊ ወይ ንዝናብ ምቅላዕ ሕማም ናይ ምጽዋር ዓቕምና ስለ ዘዳኽሞ ብጉንፋዕ ይኹን ብኻልኦት ዓይነታት ሕማማት ብቐሊሉ ክንጥቃዕ ንኽእል ኢና። ንዛሕሊ ወይ ንዝናብ ምቅላዕ ንሙቐት ሰብነትና ካብ ንቡር ዓቐኑ ስለ ዘጉድሎ ንስርዓተ ምክልኻል ሕማም ኣካላትና ብኣሉታ ይጸልዎ። በዚ ድማ ሰብነትና ንሕማም ብቐሊሉ ዝተቓልዐ ይኸውን። ንነዊሕ ሰዓታት ዝናብ ምስ ዝወቕዓና ንትሑት ሙቐት ሰብነት ክንቃላዕ እውን ንኽእል ኢና። ሃይፐርተርሚያ ሰብነትና ካብቲ ክፈጥሮ ዝኽእል ንላዕሊ ሙቐት ምስ ዘጥፍእ ዝፍጠር ጥዕናዊ ጸገም እዩ። ይርከቦ። ድሕሪ ዝተወሰና መዓልታት ናብ መዓስከር ሳዋ ዘቕንዑ ተምሃሮ 11 ክፍሊ ቤት ትምህርቲ ካልኣይ ደረጃ ሰምበል ናብ ሆስፒታል ቅድስቲ ማርያም ብምኻድ ምስ ተኣለይቲ ስነ ኣእምሮ ሓደ ክሰዓብ ዘለዎ ቅዱስ ተግባር ፈጺሞም። እቶም ተምሃሮ ዕላማና ሕሙማት ስነ ኣእምሮ ጾር ሕብረተሰብ ንኸይኮኑ ኣተባቢዕካ ኣፍረይትን ብሉጻትን ዜጋታት ንምግባሮም እዩ ክብሉ ንዕላማ ዑደቶም ገሊጾሞ ይርከቡ። ብወገንና ምስ ኩሎም መሰታኦም ሓሳብ ልቦም ክሰምረሎምን ኣብ ሳዋ ሰናይ ናይ ትምህርትን ስልጠናን ጸንሖት ንምነየሎም። ኣብ ዓምዲ ማህደር ጀጋኑ መበል 10ይ ክፋል ትሕዝቶ ዛንታ ተጋዳላይ ካብ ጉስነት ናብ ማስተርነት ቀሪባ ኣላ። ቀዳመይቲ ግዳይ ዝሑል ኲናት ብዝብል ኣርእስቲ ብ1941 እንግሊዝ ንኢጣልያ ስዒሩ ንኤርትራ ምስ ተቖጻጸራ ብቐጥታ ናብ ወተሃደራዊ ምምሕዳር ብሪጣንያ እዩ ኣእትይዋ። ኲናት ድሕሪ ምውድኡ ብ10 ለካቲት 1947 ኣብ መንጎ ኢጣልያን እተን ዕዉታት ናይ ኪዳን ሓይልታትን ኣኼባ ተኻይዱ ነይሩ። እቲ ኣብ ፓሪስ ዝተኻየደ ኣኼባ ኣብ ትሕቲ መግዛእቲ ኢጣልያ ዝነበራ ሃገራት ብዝምልከት ውሳነ ንምሕላፍ ዝዓለመ እዩ ነይሩ። በዚ መሰረት ሊብያ ብቕልጡፍ ነጻነታ ክትረክብ፣ ሶማሊላንድ ን10 ዓመት ኣብ ትሕቲ ሞግዚት ኢጣልያ ክትጸንሕ ክውሰነለን እንከሎ፣ ኣብ ጉዳይ ኤርትራ ኣብ ስምምዕ ክበጽሓ ኣይከኣላን። ኣሜሪካ ብናይ ሃጸይ ሃይለስላሴ ድፍኢት ኤርትራ ኣካል ኢትዮጵያ ክትከውን ኣለዋ ክትብል እንከላ፣ ብሪጣንያ ድማ ንኤርትራ ኣብ ክልተ መቒልካ ከበሳ ኤርትራ ምስ ገማግም ባሕሪ ናብ ኢትዮጵያ ክሕወስ፣ መታሕት ኤርትራ ድማ ናብ ሱዳን ክጽንበር ዝብል ሓሳብ ኣቕረበት። ሶቭየት ሕብረት ድማ ኤርትራ ንዝተወሰነ ግዜ ኣብ ትሕቲ ሞግዚት ወይ መግዛእቲ ኢጣልያ ክትከውን ኣለዋ ዝብል መርገጺ ሓዘት። ሶቭየት ሕብረት ኤርትራ ኣብ ትሕቲ ሞግዚት ኢጣልያ ክትከውን ዝደለየትሉ ዕላማ፣ ኣብቲ ግዜ እቲ ኣብ ኢጣልያ ክካየድ ተመዲቡ ዝነበረ ምርጫ ናይ ጣልያን ኮሚኒስት ፓርቲ ኣብ ስልጣን ክመጽእ ትጽቢት ይግበረሉ ስለ ዝነበረ እዩ። ዕላማኣ ንኤርትራ ብመንገዲ ኢጣልያ ኣብ ትሕቲ ጽልዋ ሶቭየት ሕብረት ምእታዋ እዩ ነይሩ። ብኻልእ ሸነኽ፣ ሰለስተ ናይ ሶቭየት ሕብረት ዲፕሎማሰኛታት ማክሲም ላተቪኖህን ኢቫን ማስክን ቩቸስታቭ ሞልቶቭን ዝተባህሉ ኤርትራ ኣብ ትሕቲ ሞግዚት ወይ ድማ መግዛእቲ ሶቭየት ሕብረት ክትጸንሕ ይምጉቱ ነይሮም። እንተኾነ፣ ጸቕጢ ኣሜሪካን ሰዓብታን ምእንቲ ረብሓ ኣሜሪካ ድሌት ህዝቢ ኤርትራ ተጎስዩ፣ ኣብ መወዳእታ ሓፈሻዊ ባይቶ ውድብ ሕቡራት ሃገራት ኤርትራ ምስ ኢትዮጵያ ብፈደረሽን ክትሓብር ወሲኑ። እቲ ብ2 ታሕሳስ 1950 ብቁጽሪ 390 ዝሓለፈ ውሳነ ድማ ብ15 መስከረም 1952 ሃገራዊ ባይቶ ኤርትራ ድሕሪ ምምራጹ ኣብ ግብሪ ውዒሉ። እቲ ዘገርም፣ ኣብቲ ብ1947 ኣብ ፓሪስ ዝተኻየደ ናይ ሰላም ውዕል፣ ኢጣልያ ንኢትዮጵያ 25 ሚልዮን ዶላር ካሕሳ ክትከፍላ፣ መንግስቲ እንግሊዝ ድማ ኣብ ኤርትራ ዝነበረ ንብረት መግዛእቲ ኢጣልያ ከም ካሕሳ ክትወስዶ ውሳነ ምሕላፉ እዩ። መበል ሳልሰይትን ናይ መወዳእታን ክፋል ታሪኻዊት ዛንታ ፓድረ በየነ ሃገር ልዕሊ ኩሉ ብኣጋጣሚ ኣብ ናይ ሰንበት ናይ ጎረቤትና ዕላል ብዛዕባ ገድሊ ነውግዕ እሞ ካብቶም ጎረቤትና ንፍራቴሎ በየነ ዝፈልጥዎ እረክብ። ኣነ ድማ ብሃንደበት ብዛዕባ ብጻይ በየነ ሓቀኛ ድሕረ ባይታ ብምርካበይ ሕቶ ኣብ ልዕሊ ሕቶ ብምዝናብ ኣብ ድቕ ዝበለ ዕላል ኣተና። ነቲ ኣብ 1985 ኣብ መጽሔት ተዓጠቕ ፍጹም ገረዝግሄር ወዲ ክረን ሜካ 74 ኢለ ዝዓጸኽዎ ፋይል ዳግማይ ነቲ ሊኬቶ ክኸፍቶ ከም ዘለኒ ተገንዘብኩ። ዋላ እኳ ድሕሪ 40 ዓመት ክትከፍቶ መፍትሑ እንተዘይተረኽበ፣ ጠለባት ሃገር እናሻዕ እናዓበየ ምኻዱ ግን ግድነት መፍትሕ ክርከብ ነይርዎ። ጽቡቕ ዕድል ኮይኑ ድማ እቲ ልኬቶ ኣብ ቀረባ ጸኒሑኒ። ብዛዕባ እቲ ብዘይካ ብስሙን ሳጉኡን ዝፈልጦ ፓድረ በየነ፣ ወግዓዊ ስሙን ዝተወልደሉ ከባብን ምፍላጠይ ኣመና ደስ እናበለኒ ጽሑፈይ ቀጸልኩ። ፓድረ በየነ ካብ ኣቦኡ ኣቶ ዛይድ ሓጎስ እጀመልን ካብ ኣዲኡ ወይዘሮ መስቀላ ኣበራ ማሕሙድን ኣብ ፍረዳርብ ከባቢ ከረን ከም እተወልደ ኣረጋገጽኩ። ዘይፈልጦ ዛንታ ናይዚ ጅግና ንምስማዕ ከኣ ንመጽናዕተይን ጽሑፈይን ዘራጉድ ሓሳባት ክእክብ ኣንቀልኩ። ዘይተጸበኽዎ ዛንታ ድማ ኣጓነፈኒ። ኣብ 1985 ጸላኢ ካብ ከረን ንወገን ሰሜን ምብራቕ ሳንቃ ዝበሃል ዓዲ ይወፍር እሞ፣ ኣብቲ ከባቢ ዝነበሩ 50 ዝኸውን ዓቕሚ ሰብ ዝነበሮም ተጋደልቲ ህዝባዊ ግንባር ኣድብዮም ብምጽናሕ ኲናት ብምግጣሞም፣ ብዘይካ ትሽዓተ ብህይወት ዝተመልሱ ነቶም ካልኦት ምዉታትን ምሩኻትን ገበርዎም። ዓንጾ ዓንጾ ንማዕጾ ከም ዝበሃል ድማ፣ እቶም ካብ ሞትን ምምራኽን ብህይወት ዘምለጡ ወተሃደራት ስርዓት ደርግ ናብ ፍረዳርብ ይኣትዉ እሞ፣ ሕነኦም ንምፍዳይ ኣብኡ ንዝረኸብዎ ተቐማጣይ ዓዲ ክእክብዎም ይእዘዙ። የግዳ ብዘይካ ዓበይቲ ሽማግለ፣ መንእሰያትን ኣጓብዝን ኣይረኸቡን። ምኽንያቱ ወተሃደራት ደርግ ይመጹ ከም ዝነበሩ ድሮ ስለ ዝተፈልጠ፣ ህዝቢ ፍረዳርብ ነብሱ ከድሕን ደወል ቤተ ክርስቲያን ምስ ተደወለ፣ ሓይሊ ዘለዎ ሃዲሙ ኣብ ስንጭሮታት ክሕባእን ህይወቱ ከምልጥን ዕድል ረኺቡ እዩ። በዚ ቁጥዐ ጦር ሰራዊት ንላዕሊ ገንፈለ። ኣብ ዓምዲ ንቑሕ ደበና ምርሳዕ ጥቕሚ ኣልቦ ድዩ ኣብ ትሕቲ ዝብል ዝኽሪ የፍሪ እዩ ምስ ሰማዕኩ፣ ምርሳዕ እምበኣር ዑቕባ ምንባር ኢለ። በየነ ሃይለ ኣብ ትጽቢት ባህጉ እትብል መጽሓፉ ኣስፊርዎ ዘሎ ጽሑፍ እዩ። ናይ ምዝካር ክእለት ንደቂ ሰብ ዝተዋህበ ዓቢ ጸጋ እዩ። ምርሳዕ ከኣ ካብኡ ብዘይንእስ። ሓንጎልና ዝእክቦ ኩሉ ሓበሬታ ጥቕሚ ኣለዎ ክንብል ኣይንኽእልን። ገለ ሓበሬታ ኣብ ግዜኡ ኣገዳሲ እንተነይሩ፣ ድሕሪ ግዜ ግን ዘይከገድሰና ይኽእል እዩ። ገለ ኸኣ ምስ ዘከርናዮ ዘስዕቦ ጉድኣት ገምጊምና ንኽርሳዕ ንመርጾ ኣሎ። ምርሳዕ ሓንጎልና ንምጽራይን ንምውዳንን ሓበሬታ ካብ ዘካይዶ መስርሓት ሓደ እዩ። ንቡር ኣገባብ ክሳዕ ዝተኸተለ ኸኣ እወታዊ ጽልዋ ወይ ጥቕሚ ክንረኽበሉ ንኽእል። ሓንጎልና ዋላ እኳ ክግመት ዘይክእል ብዙሕ ሓበሬታ ናይ ምኽዛን ብቕዓት ይሃልዎ፣ ምርሳዕ እንተዘይህሉ ንነዊሕ ግዜ ክሰርር ኣይምኸኣለን። ምርሳዕ ብዙሕ ጥቕምታት ኣለዎ። ኣብ ዓምዲ ወቕፋ ፈንያ፣ መመረቕታ ሰልጠንቲ ተምሃሮ ሙዚቃ ኣብ ከተማ ኸረን፣ መመረቕታ ብትልሂት ዝሰልጠኑ 60 መንእሰያት ዝርከብዎም ስነ ጥበብ ጠቀስ ሓበሬታታት ሰፊሮም ኣለዉ። ሳዋ መንኮርኮር ሰላምን ምዕባለን ዝብል ኣርእስቲ ኣብ ዓምዲ ኣልሸባብያት ተኣንጊዱ ይርከብ። ኣብ ዓምዲ ኩርናዕ ተምሃሮ ክራማትን ዝስዕብ ዓመተ ትምህርትን እቲ ርህሩህ መንእሰይ ኣለባሚ ዛንታ ይጸንሑና። ኣብ ዓምዲ ፍረ ጻዕሪ ኣብነታውያን ኣልማዕቲ ኣሕምልቲ ደቂ ኣንስትዮ ኣፋምቦ ተላልየን ንረኽበን። ንጥፈታት ህዝቢ ዞባ ደቡባዊ ቀይሕ ባሕሪ ዝበዛሕና ምስ ባሕርን ምግፋፍ ዓሳን ጥራይ ነተኣሳስሮ። ምናልባት ምስ ኩነታት ክሊማን ባህርያት መሬትን ኣተኣሳሲርና ክንከውል ንኽእል ኢና። ኮይኑ ግን መሬት ዞባ ደቡባዊ ቀይሕ ባሕሪ ብግቡእ ምስ ዝስርሓሉ ብዙሕ ልምዓታዊ ስርሓት ክካየደሉ ዝኽእል ሃብታም ዞባ እዩ። ዝበዝሑ ኣብ ገጠራት እቲ ዞባ ዝቕመጡ ብመጓሰ ጥሪት ክናበሩ እዮም ጸኒሖም። ኣብዚ ቀረባ እዋን ግን ኣብ ልምዓት ኣሕምልትን ፍረታትን ክነጥፉ ብምጅማር ርእሶም ክኢሎም ንዕዳጋታት ዝጠመተ ከፍርዩ ጀሚሮም ኣለዉ። ብፍላይ ድማ ደቂ ኣንስትዮ ምፍራይ ናይ ገደና ኣሕምልቲ ናትና ኢለን ተተሓሒዘንኦ ይርከባ። ናይዚ ኣብነት ካብ ኣፈንቦ 10 ኪሎ ሜተር ርሒቓ እትርከብ ኣብ ምምሕዳር ማእከል ደንካልያ ምምሕዳር ከባቢ ኣፈንቦ ደረብ ኣብ ዝተባህለ ቦታ ብልምዓት ጀራዲን እትናበር ወይዘሮ ኤርባ ዓሊ ሑመድ እያ። ንሳ በዓልቲ ሓዳርን ኣደ 10 ውሉዳትን እያ። ቅድሚ ሎሚ ናብራኣ ብመጓሰ ጥሪት ጥራይ እያ እትመርሕ ነይራ። ወይዘሮ ኤርባ ከመይ ኢላ ናብ ልምዓት ኣሕምልቲ ከም ዝተዋፈረት ክትገልጽ እንከላ፣ ሰብ ምስ ፍልጠቱ ኣይውለድን። ካብ ከባቢኡ እናተምሃረ ፍልጠት እናቐሰመ እዩ ህይወቱ ዝመርሕ ትብል። ኣብ ከባቢኣ ብርቱዕ ውሕጅን ዘየቋርጽ ዛራን ከም ዘሎ እያ ትገልጽ። ቅድሚኡ ሓሲባትሉ ዘይትፈልጥ ዝነበረት፣ ካብ ካልኦት ተመክሮ ብምቕሳም፣ ኣብዚ እዋን ካብቲ ዛራ ማይ ብምእላይ ንመሬታ ናብ ኣስታት ርብዒ ሄክታር ኣስፊሓ ሽጉርቲ፣ ኮሚደረ፣ ፓፓዮ፣ ጉዕ፣ ሰላጣ፣ ዕፉን፣ ድንሽ፣ መሸላ ክትዘርእ በቒዓ ኣላ። ኣብ ዓምዲ ተርሞማ እቲ መርማሪ ቆልዓ ሳልሳይ ክፋል ዛንታ ስውያ ፍልልይ ርኸቡ መልሲ እተመሰቐለ ቁጽሪ ንረክብ። ኣብ ዓምዲ ደቂ ኣንስትዮ ካልኣይን ናይ መወዳእታን ክፋል ደውታ ዘየፍቅድ ጉዕዞ ኣግእዞ ደቂ ኣንስትዮ ቀሪቡ ኣሎ። እቲ ኣብ ታሕሳስ 2001 ዝጸደቐን ብቁጽሪ 118/2001 ዝፍለጥን ንዕዮ ዝምልከት ኣዋጅ፣ ደቂ ኣንስትዮ ኤርትራ ኣብ ዕዮ ይኹን ጉዳይ ክፍሊት መሃያ ብሰንኪ ጾታአን ኣድልዎ ንኸየጋጥመን ሓለዋ ወይ ውሕስነት ዝህብ እዩ። ብተወሳኺ፣ ደቂ ኣንስትዮ ኣብ ፖለቲካዊ ስልጣን ትርጉም ዘለዎ ተሳታፍነት ክህልወን ዘተባብዕ ወይ ዘፍቅድ ኣዋጅ እውን ኣሎ። እዚ ኣዋጅ እዚ ብቁጽሪ 86/1996 ዝፍለጥ ኮይኑ፣ ኣብ 1996 እዩ ጸዲቑ። ኣብ ዓንቀጹ፣ ማለት ዓንቀጽ 12 ከኣ፣ ደቂ ኣንስትዮ ኤርትራ ኣብ ኩሉ ምርጫታት፣ እንተላይ ኣብ ሃገራዊ ባይቶታት፣ 30 ሚእታዊት መናብር ክሕዝኣለን ከም ዘለዎ ይእዝዝ። እዚ ማለት፣ ኣብቲ 30 ሚእታዊት ሕዙእ መናብር ንሓድሕደን ጥራይ፣ ኣብቲ ዝተረፈ 70 ሚእታዊት መናብር ድማ ምስ ሰበን፣ ማለት ደቂ ተባዕትዮ፣ ክወዳደራ መሰል ዝህብ እዩ። እዚ ኣብ እዋን ሓርነታዊ ቃልሲ እውን ዝስርሓሉ ዝነበረ ኮይኑ፣ ዘይነዓቕ ቁጽሪ ዘለወን ደቂ ኣንስትዮ ናብ ዝለዓለ ፖለቲካዊ ስልጣን ክመጻ ኣኽኢሉ እዩ። ልዕሊ ኩሉ ድማ ነቲ ዝጸንሐ ተጻይ ኣተሓሳስባ ሕብረተሰብ ብምልዋጥ፣ ኣብ ብዙሓት ዓድታትን ምምሕዳር ከባቢታትን ኤርትራ ኣመሓደርቲ፣ ኣነባበርቲ፣ ደያኑ ኮማዊ ኣብያተ ፍርድን ካልእን ኮይነን ብህዝቢ ንኽምረጻ ባይታ ኣንጺፉ። ኣብ ዓምዲ ሜንሁናዊ ሁናግ ብርቂ ኣስከሬን ዝጸነተ ግዙፍ እንስሳ ዳይኖሶር ብ30 ሚልዮን ዶላር ብጨረታ ኣብ ዓዲ እንግሊዝ ተሸይጡ። ኣብ ለንደን ዝመደበሩ ትካል ምርምር ሰብ ሰርሖ ብልሒ ንቋንቋ እንስሳታት ኣብ ምርዳእ ኣዋፊሩ ምህላዉ ተገሊጹ። ኣብ ኪዩባ ሓደ ዶክተር ብላክ ሶልጀር ፍላይ ዝተባህለ ፍሉይ ምንጪ መግብን ፕሮቲን እንስሳታትን ዓሳታትን ዝኾነ ጽንጽያ ብምፍራይ ልዑል ኣታዊታት ክረክብ ብምኽኣሉ ሞይኡ ጠቕሊሉ ከም ዘቋረጾ ተሓቢሩ። ተመራመርቲ ስነ ጠፈር ሓድሽ ተራእዩ ዘይፈልጥ ብ31 ኣትላስ ዝሰመይዎ 217,000 ኪሎ ሜትር ኣብ ሰዓት ዝሕምበብ እንታይነቱ ዘይተፈልጠ ግኡዝ ነገር ካብ ካልእ ኮኾብ ክንቀሳቐስ ምስናዶም ተገሊጹ። እዚ ፍሉይ ግኡዝ ነገር 20 ኪሎ ሜተር ንውሓት ከም ዘለዎን ኣብ ማሕበረሰብ ምርምር ስነ ጠፈር ካልእ ብልሒ ዘንቀሳቕሶ ረቂቕ መንኮርኮር እዩ ዝብል ክትዓት ኣበጋጊሱ ምህላዉ ይሕበር። ኣብ ዓምዲ ዝርዓዊ እቕትሳድ ኣብ ዝሓለፉ 34 ዓመታት ኣብ ጽላት ሕርሻ ዝተረጋገጹ ዓወታት ዝምልከት ትሕዝቶ ሰፊሩ። ኣብ ዓምዲ ወሓታል ጤፈል ዝተፈላለዩ ህጻናት ጠቀስ መሃርትን ኣዘናጋዕትን ትሕዝቶታት ቀሪቦም ኣለዉ። ኣብ ዓምዲ ኣልተቓረር ሕብርን ቅርጽን ኣጽፋር ዝቕየረሉ ኩነት እንታይ እዩ ጠንቁ ዝብል ዛዕባ ብሰፊሑ ተኣንጊዱ ኣሎ። ኣብ ዓምዲ ዲቨሎፕመንት ሓፈሻዊ ትሕዝቶ ሌላ ዞባ ደቡባዊ ቀይሕ ባሕሪ ቀሪቡ ኣሎ። ኣብ ዓምዲ ስፖትላይት ሕመረት ራእይ ህንጸት ሃገርን ሃገርነትን ኤርትራ ብጭቡጥ ኣብነታት ተሰንዩ ተዳሲሱ ንረኽቦ። ኣብ ዓምዲ ላይተር ሳይድ ኣብ ግዜ ገድሊ ብተጋደልቲ ዝዝውተር ዝነበረ ዓይነት ብፈጨው ዝፍለጥ ዓይነት ትልሂት ተላልዩ። ኣብ ዓምዲ ስፖርት ታሪኽ ቅድድም ብሽክለታ መበል ራብዓይ ክፋል ትሕዝቶ ይጸንሓና። ኣብ ዓምዲ ኪው ኤንድ ኤ ድርዒ መቐይሮ ሳዋ ብቓላት ተመረቕቲ 37 ዙርያ ተንጸባሪቑ ይርከብ። ዝኸበርኩም ተዓዘብቲ ቴሌቪዥን ኤርትራ፣ ንሎሚ ዝተዳለወ መደብ ዳህሳስ ሕትመት ኣብዚ ይፍጸም። ሰላም።